ሰላም፣ ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ቱር ዲ ፍራንስ ዓርቢ 5 ሓምለ ብሸውዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 25.3 ኪሎ ሜተር ዝርሕቀታ ናይ ውልቅን ናይ ግዜ ውድድርን እዮም ኣካይዶም። ነዛ መድረኽ ኣብ ዝሓለፉ መዓልታት መበል 35 ናይ መድረኽ ዓወቱ ብምምዝጋብ ክብረ ወሰን ዝጨበጠ ብሪጣንያዊ ኣባል ኣስታና ማርክ ካቫንዲሽ ክምውሳዩ ቀዳማይ ተርታ ተሰሪዑ። ኣብዛ መድረኽ 10 ዝቐልጠፉ ተቐዳደምቲ ናይ ሃገሮም ናይዚ ዓመት ዝኾኑ ከም ቻምፒየን ስሎቬንያ ማቴጅ ሞሆሪክ፣ ቻምፒየን ኢኳዶር ሪቻርድ ካራፓዝ፣ ቻምፒየን ቤልጅም ቲም ዌለንስ፣ ቻምፒየን ጀርመን ሊስ ፖሊት፣ ቻምፒየን ኖርወይ ሶረን ዋርስጆልድ፣ ቻምፒየን ፈረንሳ ብሩኖ ኣርሚላር፣ ቻምፒየን ደቡብ ኣፍሪቃ ሪያን ጊቦንስን ቻምፒየን ስዊዘርላንድ ስቴፋን ኩንግን ኣብዚ ውድድር ብማልያ ሃገሮም ዝወቀበ ማልያ ክለባቶም ገይሮም ዝወዳደሩ ተቐዳደምቲ እዮም። ዝሓለፈ ዓመት ኣብዚ መድረኽ ኣብ ዝነበረት ናይ ውልቅን ናይ ግዜ ውድድርን ዕዉት ናይዚ ዓመት ዝነበረ ዮናስ ቪንጋርድ ተዓዊትሉ ምንባሩ ዝዝከር እዩ። ኣብ ዝሓለፉ ሰለስተ ዓመታት ብናይ ውልቅን ናይ ግዜ ውድድርን ዝበዝሐ ነጥቢ ዝረኸበ ቻምፒየን ቤልጅም ኣባል ሶዳል ኩክስቴፕ ሬምኮ ኤቨኖፕል እዩ። ታዴ ፖጋቻ ዮናስ ቪንጋርድን ኣብ ታሪኾም ኣብ ዘካየድዎ 10 ናይ ክሮኖሜተር ውድድራት ፖጋቻ ኣብ ሽዱሽተን ቬንጋርድ ክረትዖ እንከሎ፣ ቬንጋርድ ድማ ኣብ ዝተረፉ ኣርባዕተ ንፖጋቻ በሊጽዎ ኣትዩ። 5 ሓምለ ዓለም ለኻዊ መዓልቲ ኩቤካ ኣብ ቱር ዲ ፍራንስ እዩ። እዚ ትካል ካብ 2018 ኣትሒዙ ንኣስታት 2000 ዝኣኽሉ ኣፍሪቃውያን ተምሃሮ ናብ ቤት ትምህርቶም መብጽሒ ዝኾንኦም ብሽክለታ ዝዓደለ ትካል ግብረ ሰናይ እዩ። ነዚ ምርኩስ ብምግባር ድማ ተቐዳደምቲ ውድድሮም ቅድሚ ምጅማሮም ናይ ዝሓለፈ ዓመት ቻምፒየን ኤርትራ ኣብዚ እዋን ኣብ መሰልጠኒ ማእከል ዩሲኣይ ናይ ማህደረ ትምህርቱ ዝወስድ ዘሎ ኤርትራዊ ዓወት ኣማን እዩ። በተን ንኣፍሪቃውያን ጽጉማት ዝዕደላ ብሽክለታታት ገይሩ ነቲ ዝተመደበ 25.3 ኪሎ ሜተር መዊስዎ። ዓወት ኣማን ዝሓለፈ ዓመት እውን ተመሳሳሊ ጉዕዞ ኣካይዱ ምንባሩ ዝዝከር እዩ። ኣብ 2017 ትካል ኩቤካ ኣስታት 800 ብሽክለታታት ናብ ኤርትራ ሰዲዱ ምንባሩ ኣብ ሰነዳቱ ይገልጽ። መሬት ኤርትራውያን ብኤርትራውያን እያ ዘላ። ኣብዚ ውድድር ካብ ዝርከቡ 176 ተቐዳደምቲ እቶም ኣርባዕተ ኣብዚ ዓመት ስፖርት ዝኾነ ናይ ውልቅን ናይ ግዜ ውድድርን ዘየካየዱ ተቐዳደምቲ እዮም። ዴንማርካዊ ሚካኤል ሞርኮቭ 149 ናይ ክሮኖሜተር ውድድራቱ ዘካየደ ብሕታዊ ተሳታፊ ቱር ዲ ፍራንስ ናይዚ ዓመት እዩ። ኣብዛ መድረኽ ኣባል ኡኖ ኤክስ ፕሮ ኖርዌጃዊ ኣሌክሳንደር ክሪስቶፍ መበል 37 ዕለተ ልደቱ የኽብር ኣሎ። ኣሌክሳንደር ክሪስቶፍ ኣብ ዕለተ ልደቱ መዓልቲ ኣብ ዘካየዶም ውድድራት እቲ ዝበለጸ ደረጃ ዝሓዘሉ ኣብ ናይ 2022 ራብዓይ መድረኽ ቱር ዲ ፍራንስ ዝሓዞ ራብዓይ ተርታ እዩ። ኣባል ቶታል ኤነርጂ ፈረንሳዊ ኣንቶኒ ትርጊስ ኣብዛ መድረኽ መበል 730 ውድድሩ የካይድ ኣሎ። ኣባል ሶዳል ኩክስቴፕ ቼክ ሪፓብሊካውያን ሂርት መበል 250 ናይ ግራንድ ቱር መድረኹ ኣብ ምክያድ ይርከብ። ስጳኛዊ ኣሌክስ ኣራምቡራ ብማልያ ሞቪስታር መበል 150 ውድድሩ ኣብ ምክያድ ዝርከብ ተቐዳዳማይ እዩ። ነዛ ናይ ውልቅን ናይ ግዜ ውድድርን መድረኽ ቤልጅማዊ ኣባል ሶዳል ኩክስቴፕ ሬምኮ ኦቬኖፔል ክዕወተላ እዩ ልዑል ግምት ረኺባ ኣትዩ። ንኦቬኖፔል ተኸቲሎም ድማ ብቕደም ተኸተል ስሎቬናዊ ታዴ ፖጋቻ፣ ዴንማርካዊ ዮናስ ቪንጋርድ፣ ስሎቬናዊ ፕሪሞዝ ሮግሊች፣ ቤልጅማዊ ወንት ቫን ኣርት፣ ስጳኛዊ ኩዋን ኣይሶ፣ ፖርቱጋላዊ ጃኦ ኣልሜዳ፣ ስዊዘርላንዳውያን ስቴፋን ኩንግን ስቴፋን ቢሴጌርን ከምኡ እውን ፈረንሳዊ ብሩኖ ኣርሚላልን ንኦቬኖፔል ተኸቲሎም ዕዉታት ሻውዓይ መድረኽ ክኾኑ ብሕጹይነት ካብ ዝቐረቡ ተቐዳደምቲ እዮም። ክሳብ ታዴ ፖጋቻ፣ ዮናስ ቪንጋርድን ሬምኮ ኦቬኖፔልን ፕሪሞዝ ሮግሊችን ውድድሮም ዘካይዱ ንዝበዝሑ ተቐዳደምቲ ስዒሩ ኣብ ናይ ክብሪ ቦታ ተቐሚጡ ዝወዓለ ኣባል ሎቶ ደስቲኒ ቤልጂማዊ ቪክቶር ካምቤናርትስ ብፕሪሞዝ ሮግሊች ተሳዒሩ መንበሩ ለቒቑ። ይኹን ግን ሮግሊች እውን ኣብታ ናይ ክብሪ መንበሩ ብርኩ ከይሰበረ ነዛ መድረኽ ክዕወተላ ዝተሓጸየ ሬምኮ ኦቬኖፔል ካብ መንበሩ ክትንስእ ኣገዲድዎ። ኣብ መወዳእታ ንምእታው መራሒ ናይዚ ውድድር ዝጽበ ዝነበረ ኦቬኖፔል ሰሚሩሉ። ንታዴ ፖጋቻ ስዒሩ ፋልማይ ናይ ቱር ዲ ፍራንስ ናይ መድረኽ ዓወት ኣመዝጊቡ። ታዴ ፖጋቻ፣ ሬምኮ ኤቨኖፔልን ኣብ ታሪኾም ምስዛ መድረኽ ሓዊስካ ኣብ ሽዱሽተ ናይ ውልቂ ናይ ግዜን ተራኺቦም ኣለዉ። ኣብ ሽዱሽቲኦም ድማ ሬምኮ ኤቨኖፔል ልዕሊ ታዴ ፖጋቻ ላዕለዋይ ኢድ ሒዙ ውድድሩ ዛዚሙ። ነዛ 25.3 ኪሎ ሜተር ዝርሕቀታ መድረኽ ቤልጂማዊ ኣባል ሶዳል ኩክስቴፕ ሬምኮ ኦቨኖፔል ኣብ ሰዓት 52,581 ኪሎ ሜተር እናረገጸ ንውድድር ብ28 ሰዓትን 52 ካልኢትን 19 ንኡስ ካልኢትን ብምዝዛም ዕዉት ሻውዓይ መድረኽ ቱር ዲ ፍራንስ ኮይኑ። ስሎቬናዊ ኣባል ዩኤ ኤመራይትስ ታዴ ፖጋቻ ብ12 ካልኢታትን ድሒሩ ካልኣይ፣ ስሎቬናዊ ኣባል ሬድ ቡል ቦራ ሃንስግሮ ፕሪሞዝ ሮግሊች ብ34 ካልኢታት ድሒሩ ሳልሳይ፣ ኣባል ቲም ቪዝማ ዮናስ ቪንጋርድ ብ37 ካልኢታት ድሒሩ ራብዓይ ተርታ ሒዙ ውድድሩ ዛዚሙ። ኣብዛ መድረኽ ንዝተመደበ ርሕቀት ኣብ ግዜኡ ብምእታው ዝኣተወ ወናኒ ቀጠልያ ማልያ ኣባል ኢንተር ማርሽ ኤርትራዊ ቢንያም ግርማይ ካብ ዕዉት መድረኽ ሬምኮ ኦቬኖፕል ብ4 ደቂቕን 13 ካልኢትን ድሒሩ መበል 105 ተርታ ሒዙ። ቢንያም ኣብዛ መድረኽ ካብ ዝተሳተፉ 174 ተቐዳደምቲ ን69 ተቐዳደምቲ በሊጹ እዩ ውድድሩ ዛዚሙ። ዕዉት መድረኽ ሬምኮ ኦቬነፐል ቅድሚ ናብ ዓውዲ ቅድድም ብሽክለታ ምስጋሩ ተጻዋታይ ኩዕሶ እግሪ ዝነበረ ተጻዋታይ እዩ። ኣብ ናይ ጸወታ ግዜኡ ኣብ ኣካዳሚ ሆላንዳዊት ክለብ PSV ኣይንድሆቨንን ቤልጂማዊት ክለብ ኣንደርኸልትን ተጻዊቱ ከም ዝነበረ ይንገረሉ። ኣከፋፋሊ ኣርሰናል ቤልጂማዊ ኣልበርት ሳምቢ ሎኮንጎ ኣብ ላንደርኸልት ኣብ ጎድኒ ሬምኮ ኦቨነፔል ተጻዊቱ ዝነበረ ኣከፋፋሊ እዩ። ብዘይካዚ ኦቨነፔል ንሃገራዊት ጋንታ ቤልጁም ትሕቲ 16 ዓመት ብመዝነት ሓለቓ ጋንታ ከም ዝመርሓ ሰነዳቱ ይሕብሩ። ኦቨነፐል መበል 163 ቤልጂማዊ ኣብ ቱር ዲ ፍራንስ ናይ መድረኽ ዓወት ዝተጎናጸፈ ተቐዳዳማይ እዩ። ብዘይካዚ ክለብ ሶዳል ኩክስቴፕ ብዓወት ኤቨኖፔል ተሓጊዛ መበል 124 ናይ ግራንድ ቱር ናይ መድረኽ ዓወት ጸንቢላ። በዚ መሰረት ስሎቬናዊ ታደይ ፖጋቻ ብ27 ሰዓትን 16 ደቂቕን 23 ካልኢትን መርሓ ናይዚ ውድድር ኮይኑ ይቕጽል ኣሎ። ዕዉት ናይዛ መድረኽ ሬምኮ ኦቨነፔል ፍልልዩ ናብ 33 ኣጽቢቡ ካልኣይ ኮይኑ ይኽተሎ ኣሎ። ዴንማርካዊ ዮናስ ቪንጋርድ ብደቂቕን 15 ካልኢትን ድሒሩ ሳልሳይ፣ ስሎቬናዊ ፕሪሞር ሮግሊች ብደቂቕን 36 ካልኢትን ድሒሩ ራብዓይ ተርታ ሒዙ ኣሎ። ቢንያም ግርማይ ብ1 ሰዓትን 23 ደቂቕን 29 ካልኢትን ድሒሩ መበል 139 ተርታ ሒዙ ኣሎ። ብነጥቢ ቢንያም ግርማይ ብ149 ነጥቢ መሪሕነቱ ቀጺሉ። ዴንማርካዊ ማድስ ፔደርሰን ብ111 ነጥቢ ካልኣይ፣ ኖርዌጃዊ ዮናስ ኣብርሃምሰን ብ87 ነጥቢ ሳልሳይ ተርታ ተሰሪዑ ኣሎ። ኖርዌጃዊ ዮናስ ኣብርሃምሰን ብ26 ነጥቢ ኣንበሳ ዓቐብ ቱር ዲ ፍራንስ ኮይኑ ይቕጽል። ስሎቬናዊ ታደይ ፖጋቻ ብ20 ነጥቢ ይስዕቦ። ፈረንሳዊ ቫለንቲን ማዶውስ ብ16 ነጥቢ ሳልሳይ ተርታ ሒዙ ኣሎ። ቤልጂማዊ ሬምኮ ኦቨነፔል መሪሕነት ብሉጽ መንእሰይ ኣስፊሑ መሪሕነቱ ቀጺሉ። እስጳኛዊ ክዋን ኣይሶ ብደቂቕን 43 ካልኢትን ድሒሩ ካልኣይ፣ እስጳኛዊ ካርሎስ ሮድሪገስ ብደቂቕን 58 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ UAE ኢማራትስ ቲም ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ቀዳም 6 ሓምለ ብሻምናይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 183.4 ኪሎ ሜትር ዝርሕቀታ ንሓኾርቲ ተቐዳደምቲ ኣርባሒት ዝኾነት መድረኽ ከካይዱ እዮም። ኤርትራዊ ተጻዋታይ ጋንታ ከነማ ኢትዮጵያ ዝኾነ ዓሊ ሱሌማን ምስ ጋይስ ዝተባህለት ጋንታ ሽወደን ንኽጻወት ኣብ ውሽጣዊ ስምምዕ ምርዳእ ከም ዝበጽሐ ብምርግጋጽ፣ ብተወሳኺ ካብ ግብጺ፣ ደቡብ ኣፍሪቃን ሞሮኮን እውን መጽዋዕታ መጺኡኒ ኣሎ። ነዚ ናይ ሽወደን ዕድመ ግን ኣቐዲመ ኣለኹ ክብል ምስ ድምፂ ኣሜሪካ ኣብ ዝገበሮ ቃለ መጠይቕ ኣፍሊጡ። ዓሊ ኣብ ናይ ሎሚ ዓመት ግጥማት ፕሪምየር ሊግ ኢትዮጵያዊ ዝበለጸ ኣመዝጋቢ ሸቶ ኮይኑ እውን ተረቑሑ ኣሎ። ብዘይካዚ ንብሉጽ ተጻዋታይ ፕሪምየር ሊግ ኢትዮጵያ ኣብ ዝግበር ዘሎ ምእካብ ድምፂ ካብ ካልኦት ዝተረቑሑ ተጻወቲ ኢትዮጵያ ዝበጽሐ ድምፂ ረኺቡ ይመርሕ ከም ዘሎ ውጽኢት መውሃዊ ድምፂ የረጋግጽ። ዓሊ ሱሌማን ምስዛ ሽወደናዊት ጋንታ ናይ 3 ዓመታት ኮንትራት እዩ ኣሲሩ። ዓሊ ሱሌማን ኣብ ዝሓለፉ 3 ዓመታት ኣብ ፕሪምየር ሊግ ኢትዮጵያ ማልያታት ባህር ዳርን ሃዋሳን ለቢሱ ዝተጻወተ ኮይኑ ብድምር 32 ሸቶታት ኣመዝጊቡ እዩ ካብ ፕሪምየር ሊግ ኢትዮጵያ ተፋንዩ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና መደብ እዚ እዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና፣ ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክታልኩም ኣዚና ነመስግን።